ሰላም ዝኸበርኩም ተኸታተልትና ከመይ ትውዕሉ እምበር ከስናይ ሰዓት ዜናታት ሒዘ መጽአኩም ኣለኹ። መጀመርታ ግን ኣርእስተ ዜና ስዊዘርላንድ ምስ ኤርትራ ንምዝራብ ላዕለዋይ በዓል ስልጣን ገትለኽያ ወታደራት ኢትዮጵያ ንኣልሸባብ ከጥቅዑ ናብ ሶማልያ ምእታዎም ኣዘራረብ ኮይኑሎም ኣብ ሩስያ ብዝተፈጸሙ መጥቃዕትታት 15 ፖሊስ ዝርከቦም ብዙሓት ሰባት ተቐቲሎም ናታንያሁ ኣብ ራፋ ክካየድ ዝጸንሐ ጽዑቕ ውግእ ይዛዘም ኣሎ ክብል ተዛሪቡን ካልኦትን ዝብሉ ዜናታት ሒዝና መጽናኩም ኣለና። ሰናይ ምክትታል። ስዊዘርላንድ ምስ ኤርትራ ንምዝራብ ላዕለዋይ በዓል ስልጣን ከትለኽያ ስዊዘርላንድ ምስ ኤርትራ ንምዝራብ በዓል ስልጣን ርክባት ናብ ምብራቕ ኣፍሪካ ክትለይኽ ምዃና ኣፍሊጣ። እቲ ኣብ ምብራቕ ኣፍሪካ ዝለኣኽ በዓል ስልጣን ብዛዕባ ጉዳይ ሕቶ ዕቕቦም ዝተነጽገ ኤርትራውያን ስደተኛታት ክዘራረብ ምዃኑ ጸሓፊት ጉዳያት ወጻኢ ስደተኛታት ክሪስቲን ሸራነር በርገነር ንማዕከናት ዜና ተሃገር ሓቢራ። እታ ጸሓፊት ኤርትራ ንዜጋታት ንምቕባል ድልውነት እንተኣርያ ጥራዩ እቲ ዝርርብ ክጅምር ዝኽእል ክትብል ተዛሪባ። ኤርትራ ክሳብ ሕጂ ሕቶ ዕቕቦም ዝተነጽገ ዜጋታት ካብ ዝኾነት ሃገር ኣይተቐበለትን። ይኹን እምበር ኤርትራ ካብ ዝተፈላለዩ ሃገራት ብግዴታ ዝተጠረዙ ስደተኛታት ግን ተቐቢላ እያ። ኣብዚ እዋን ኣብ ስዊዘርላንድ ልዕሊ 260 ኤርትራውያን ሕቶ ዕቕቦም ተነጺግሎም መሰረት ሕጊ ስዊዘርላንድ ድማ ናብ ሃገሮም ክምለስሎም ምስ መንግስቲ ኤርትራ ዝዘራረብ ወኪል ኣብ ርእሲ ከተማ ኬንያ ከም ዝኸፈትን ብቐጻልን ኤርትራ ምብጻሕ ከም ዝገብርን መንግስቲ ስዊዘርላንድ ኣፍሊጡሎም። ኣብ ዝሓለፈ ሚያዝያ ኮሚቴ ባይቶ ወከልቲ ህዝቢ ስዊዘርላንድ ሕቶኦም ንዝተነጽገ ኤርትራውያን ሓተት ዕቕባ ብሳልሰይቲ ሃገር ኣቢልካ ናብ ኣፍሪካ ንምምላስ ዝዓለመ ውጥን ኣጽዲቑ ምንባሩ ይፍለጥ። እንተኾነ ሚኒስተር ፍትሒ ስዊዘርላንድ ኤልሳቤጥ ባውመ ሽናይደር ስዊዘርላንድ ከምዚ ዝኣመሰለ መደብ ከተተግብር ሕጋዊ መሰረት የብላን ዝብል መከራኸሪ ነጥቢ ቀሚጣ ተቃይማት እያ። ብመሰረት ጸብጻብ ስዊዘርላንድ ኣብ ስዊዘርላንድ ልዕሊ 31,722 ኤርትራውያን ዜጋታት ይነብሩ ከም ዘለው ይፍለጥ። ወታደራት ኢትዮጵያ ንአልሸባብ ከጥቅዑ ናብ ሶማልያ ምእታዎም የዘራርባሎም። ወታደራት ኢትዮጵያ ንእስላማዊ ዕጡቕ ጉጅለ አልሸባብ ንምትካዕ ብዘይ ፍቃድ መንግስቲ ሶማልያ ዶብ ጥሒሶም ከም ዝሰገሩ ክስታት ይስምዑ ኣለው። ነበርቲ ምስ ኢትዮጵያ ብትዳወብ ግዛት ሂራን እትርከብ ከተማ ማታባ ብኣሽሓት ዝቑጸሩ ብከቢድ ኣጽዋር ዝተሰነዩ ወታደራት ኢትዮጵያ ከም ዝረኣዩ ንቢቢሲ ሓቢሮም። ኣመሓዳሪ ከተማ ማታባ ንቢቢሲ ሶማልኛ ኣብ ዝሃቦ ሓበሬታ እቶም ወታደራት ዕጡቓት አልሸባብ እናሰዕቡ ብዘይ ፍቃድ መንግስቲ ዶብ ሶማልያ ምስጋሮም ምስ ተሓበረ ናብ ቦትኦም ከም ዝተመልሱ ገሊጹ። ኣብ ደቡባዊ ሶማልያ ኣመሓዳሪ ኣውራጃ ሂራን በሽር ዓብድራሕማን ሸኬይ ወገኑ ንቢቢሲ ሶማልኛ ኣብ ዝሃቦ ሓበሬታ ናብ መሬት ሶማልያ ዝኣተዉ ወታደራት ልዕሊ 3,000 ከም ዝኾኑ ሓቢሩ። ገለ ካብቶም ሰራዊት ካብ ደቡባዊት ከተማ ፋርፋር ተበጊሶም ዓርቢ 14/2016 ዓመተ ምህረት ገእዝ ዶብ ኣቋሪጾም ናብ መሬት ሶማልያ ምእታዎም እቶም ጸብጻባት ይሕብሩ። በሽር ዓብድራሕማን ሸኬ ምስ ወታደራት ኢትዮጵያ ኣመሓዳርቲ እታ ክልልን ፌደራል መንግስቲ ሶማልያ እንድሕሪ ምዝራብ እቶም ኣባላት ሰራዊት ናብ ዝመጽኦ ቦታ ከም ዝተመልሱ ኣመልኪቱ። ነዚ ክስታት ብዝምልከት ዛጊድ ካብ መንግስቲ ኢትዮጵያ ዝተዋህበ መልሲ ግን የለን። መሰረት ሓበሬታ ሂራን ኦንላይን ሰራዊት ኢትዮጵያ ኣብ ጥቓ ደቡባዊት ከተማ ፈርፈር ዝተራእዩ ዕጡቓት አልሸባብ እናሰዕበ ናብ ዶብ ሶማልያ 70 ኪሎ ሜትር ንውሽጢ ኣትዩ ነይሩ። ሰራዊት ኢትዮጵያ ኣብዚ ኣፍልጦ ፌደራላዊ መንግስቲ ሶማልያ ዶብ ሶማልያ ክሓልፍ እዚ ናይ መጀመርታ ግዜ ይኮነን። ቅድሚ 2 ሰሙን ብተመሳሳሊ ኩነታት ኣባላት ሰራዊት ኢትዮጵያ ናብ ሂራንን ባኮልን ዝተባሃለ ደቡባዊ ግዛታት ሶማልያ ኣትዮም ምንባሮም ይንገር። አልሸባብ ካብ ሶማልያ ወጻኢ ዕላማ ካብ ዝገበረን ሃገራት ሓንቲ ኢትዮጵያ ኮይና እቲ ጉጅለ ብተደጋጋሚ ዝፍትኖም መጥቃዕቲ ብሓይልታት ጸጥታን ምክልኻልን ኢትዮጵያ ከም ዝፈሸለ ይዝረብ። ኣብ ዝሓለፈ ዓመት አልሸባብ ብግዛት ሶማልያ ኣቢሉ ዕጡቓቱ ናብ ኢትዮጵያ ንምእታው ኣብ ዝገበረ ፈተነ ብዙሓት ኣባላቱን ኣዘዝቱን ከም ዝተቐትሉ ይዝከር። ብሓልዮት ሕብረት ኣፍሪቃ ኢትዮጵያ ኣብ ሶማልያ እስታት 10,000 ወታደራት ወይ ዓቃብ ሰላም ዝዋፈረት ኮይና ኣብ ዝቐረበ እዋን ኣብ መንጎ ክልቲአን ሃገራት ኣብ ዘጋጠመ ምስሓብ ሶማልያ እቲ ሰራዊት ካብ መሬታ ክወፅእ ሓቲታላ። እዚ ወታደራት ኢትዮጵያ ናብ ሶማልያ ዶብ ጥሒሶም ኣትዮም ዝብሉ ጸብጻባት ዝወፁ ዘለው ኢትዮጵያ ምስ ሶማልያ እንድሕር ዝኣተወቶ ስምምዕ ዲፕሎማስያዊ ዝምድና ክልቲአን ሃገራት እናተበላሹ ኣብ ዝኸደሉ ዘሎ እዋን እዮም። ሰበ ስልጣን ሶማልያ ኣብ ልዕሊ ኢትዮጵያ ተደጋጋሚ ክስታት ጥሕሰት ልኡላውነት ከስምዑ ጸኒሖም እዮም።
ኣብ ሩስያ ብዝተፈጸሙ መጥቃዕትታት 15 ፖሊስ ዝርከቦም ብዙሓት ተቐቲሎም። ኣብ ሩስያ ሰሜን ካውካሰስ ሪፐብሊክ ዳጌስታን ኣብ ልዕሊ ኣባላት ፖሊስ ኣብያተ ክርስቲያናትን ኣብያተ ጸሎትን ብዝተፈጸመ መጥቃዕቲ ብዙሓት ሰባት ሞይቶም። ዕጡቓት ኣብ በዓል ፔንተኮስተ ኦርቶዶክስን ከተማታት ደርበንትን ማክቸላን ዕላማ ዝገበረ መጥቃዕቲ ከም ዝፈጸሙ ተገሊጹ። እቶም ዝሞቱ ብውሕዱ 15 ኣባላት ፖሊስ ሓደ ካህንን ሓደ ሓላውን እዮም። ካብቶም መጥቃዕቲ ዝፈጸሙ 6 ክቕተሉ እንከለዉ ካልኦት ድማ ፖሊስ ያድኖም ኣሎ። እቶም መጥቃዕቲ ዝፈጸሙ ሰባት መንነቶም እኳ እንተዘይተፈልጠ ሪፐብሊክ ዳጌስታን ግን ኣብ ሕሉፍ እዋናት እውን ግዳይ እስላማዊ መጥቃዕትታት እያ ነይራ። ኣብቲ ናይ ሰንበት መጥቃዕቲ 2 ኣብያተ ክርስቲያናትን 2 ኣብያተ ጸሎትን ዕላማ ከም ዝኾና ይግለጽ። ኣብታ ዝዓበየት ከተማ ዳጌስታን ዝኾነት ማካቺካላ ሓደ ካህን ኦርቶዶክሳዊት ቤተ ክርስቲያን ተቐቲሉ ኣሎ። ኣሃዝ ናይቶም ዝተቐትሉ 15 ኣባላት ፖሊስካ መራሒ ሪፐብሊካንን ዳጌስታንን ሰርገይ ሜሊኮቭ ወግዓዊ ዝገበረ እዩ። ኣብ ማሕበራዊ መራኸቢታት ዝተዘርግሑ ተንቀሳቓሲ ስእልታት ወይ ቪድዮታት ጸሊም ክዳን ዝለበሱ ኣብ ልዕሊ መካይን ፖሊስ ክትክሱ እንከለዉ የርኢ። ደርበንት ኣብ ዝተባህለ ጥንታዊ ማሕበረሰብ ኣይሁድ ዝነብሩላ ከተማ ድማ ዕጡቓት ኣብ ሓደ ቤት ጸሎትን ቤተ ክርስቲያንን መጥቃዕቲ ዝፈጸሙ ኮይኖም ነቲ መጥቃዕቲ ስዒቡ እቶም ቤተ እምነታት ብሓዊ ተቓጺሎም። ማሽ ዝብል ስያሜ ዘለዋ ኣብ ቴሌግራም ትርከብ ዘይወግዓዊት ቻነል ኣብ ደርበንት ኣብ ዝርከብ ህንጻ ዕጡቓት ከቢቦም ዓፂዮም ከም ዝነበሩ ሓቢራ። ሰርጎ ካላብ ዝተባህለት ቁሸት እውን ኣብ ሓንቲ ናይ ፖሊስ መኪና መጥቃዕቲ ተፈጺሙ። ፖሊስ ናይ ሓንቲ ሰርጎ ካሊንስኪ ዝተባህለት ኣውራጃ ኣመሓዳሪ ንዝኾነ ማጎሜድ ኦማሮቭ ኣብ ቀዲ ከም ዘእተዎ ተገሊጹሎ። ንሱ ኣብ ቀዲ ዝኣተወሉ ምኽንያት ከዓ 2 ደቁ ካብቶም ነቲ ናይ ሰንበት መጥቃዕቲ ዝፈጸሙ ምዃኑ ዝገልጽ ጸብጻባት ምውፅኡ ስዕብ እዩ። ሓንቲ ካብተን ዝደኸያ ክፋላት ሩስያ ዝኾነት ዳጌስታን ብብዝሒ ኣስላም ዝነብሩላ ሪፐብሊክ እያ። ኣብ መንጎ ካብ 2007 ክሳብ 2017 ኣብ ዝነበረ እዋን ኢማራት ካውካሰስ ድሕሪ ድማ ኢስላማዊ ኢማራት ካውካሰስ ዝተባህለ ጅሃዳዊ ምንቅስቓስ ኣብ ዳጌስታንን ጎረባብታ ኣብ ዝኾና ሪፐብሊክ ሩስያ፣ ቼችንያ ኢንጉሽቲያንን ካባርዲኖ ባልካርያንን መጥቃዕቲ ክፍጸም መጽንሑ ይግለጽ። ኣብ ወርሒ ግንቦት ኣብ ጥቓ ሞስኮ ኣብ ዝርከብ ኣዳራሽን ዝተፈጸመ መጥቃዕቲ ዋላ እኳ ጉጅለ እስላማዊት መንግስቲ ወይ ኢስላሚክ ስቴት ሓላፍነት እንተወሰደ ሰበስልጣን ሩስያ ግን ዩክሬንን ምዕራባውያንን ተሓተቲ ምግባሮም ይዝከር። ፕሬዚደንት ቭላድሚር ፑቲን ሩስያ ብእስላማውያን ኣኽረርቲ ዕላማ ግብረ ሽብራዊ መጥቃዕቲ ክትከውን ኣይትኽእልን ክብል ኣጽኒዑ ተዛሪቡ ነይሩ። ነዚ ከም ምኽንያት ዘቐመጡ ከዓ ፍሉይ ኣብነታዊ ናይ ሃይማኖታዊ ስኒትን ኣብ መንጎ ሃይማኖታትን ኣብ መንጎ ብሔራትን ሓድነት ስለ ዘለዋ ዝብል እዩ። ቅድሚ 3 ወርሒ ግን ኣገልግሎት ውሽጣዊ ጸጥታ ሩስያ ኤፍኤስቢ ነቲ አይኤስ ኣብ ሓደ ቤት ጸሎት ሞስኮ መጥቃዕቲ ንምፍጻም ዝገበሮ ውዲት ከም ዘፍሸሎ ጸብጺቡ። ሩስያ ኣብ ልዕሊ ዩክሬን ሙሉእ ወረራ ብትፍጽም ንድሓር ዜጋታት ቀንዲ ተጸዋዕቶም ዩክሬንን ምዕራባውያንን ምዃኖም ከኣምንዮም ተገይሮም። ናታንያሁ ኣብ ራፋ ክካየድ ዝጸንሐ ጽዑቕ ውግእ ይዛዘም ኣሎ ኢሉ ቀዳማይ ሚኒስትር እስራኤል ቤንያሚን ናታንያሁ ኣብ ደቡባዊ ጋዛ ብትርከብ ራፋ ዝካየድ ዘሎ ጽዑቕ ምዕራፍ ውግእ ይዛዘም ከም ዘሎ ገሊጹ። እንተኾነ እዚ ማለት መወዳእታ ኩናት ከም ዘይኮነ ድማ ኣመልኪቱ። ሓማስ ሙሉእ ብሙሉእ ካብ ስልጣን ክሳብ ዝእለት ኩናት ክቕጽል ምዃኑ ድማ ሓቢሩ። ወሲኹ ድማ ኣብ ቀረባ እዋን ሰራዊቱ ናብ ደቡብ ሊባኖስ ዳግማይ ክወፍር ከም ዝኽእል ሓቢሩ። ኣብቲ ከባቢ ምስ ሂዝቦላህ ዝካየድ ዘሎ ምልውዋጥ ተኽሲ እናገደደ ከም ዝመፀ እውን ይፍለጥ። ናታንያሁ ኣብ ምዕራባዊ ገማግም ባሕሪ ማእከሉ ዝኾነ በዓል መዚ ፍልስጤም ነቲ ኣብ ጋዛ ዘሎ ምምሕዳር ክትክኦ ኣለዎ ዝብል ሓሳብ ደጊሙ ነፂግዎም። ኣብ መወዳእታ ክልተ ሃገራት ክትገብሩ ክትግደዱ ኢኹም፣ እቲ ወታደራዊ ሓይሊ ምእላይ ከምኡውን ሲቪላዊ ምምሕዳር ድማ ክምስረቱን ከድልየኩም እዩ። ተስፋ ይገብር ብደገፍን ምሕደራን ሒደት ሃገራት እቲ ዞባ ከተተግብርዎ ንቅድሚት ምስጓም ዝቕኑዕ መንገዲ ይመስለኒ ክብል ኣብ ቴሌቪዥን እስራኤል ኣብ ዝገበሮ ቃለ መጠይቕ ገሊጹ። እቲ ክገብሮ ድልው ዘይኮን ኩሉ ክነግረኩም ኣብኡ ሃገረ ፍልስጤም ክምስርት ድልው ኣይኮንኩን፣ ምምሕዳር ጋዛ ንበዓል መዚ ፍልስጤም ከረክቦ ድልው ኣይኮንኩን፣ ከምኡውን ክገብር ኣይክእልን ድማ ኢሎም ነበርቲ ከተማ ራፋ ኣብታ ከተማ ዝያዳ ጎንፂ ከም ዝተረኣየ ክገልጹ እንከለዉ እስራኤል ኣብ ልዕሊ ከተማ ጋዛ ብዘካየደቶ መጥቃዕቲ ኣየር ዳይሬክተር ህጹጽ ኣገልግሎት ናይቲ ብሓማስ ዝመሓደር ሚኒስትሪ ጥዕና ከም ዝቐተለ ተሓቢሩ። በዚ መጥቃዕቲ ሓደ ማእከል ምክፋል ረድኤቱን ተሃሪሙ፣ ሰራዊት ምክልኻል እስራኤል ግን ሓማስ ይጥቀመሉ ነይሩ ይብል። እዚ ከምዚ ኢሉ እንከሎ ሚኒስትር ምክልኻል እስራኤል ዮአፍ ጋለንት ናብ ዋሽንግተን ምብጻሕ ክገብር እዮም። ኣብዚ ብዛዕባ ኩናት ጋዛን ምስቲ ብኢራን ዝድገፍ ህዝቦላህ እናኸረ ዝመጽእ ዘሎ
ወጥርን ከዝትዩ ተባሂሉ ይግመት። እስራኤል ሓማስ ብሸውዓተ ጥቅምቲ 2023 ናብ ልዕሊ ደቡባዊ እስራኤል ዘካየደው መጥቃዕቲ ስዒቡ 1200 ሰባት ከም ዝሞቱን ካልኦት 251 ጅሆት ተታሒዞም ናብ ጋዛ ከም ዝተወስዱን ትገልጽ። ነዚ ስዒቡ ሰራዊት እስራኤል ሓማስ ንምጥፋእ ወፍሪ ጀሚሮም። እዚ ኩናት ካብ ዝጅምር ንድሓር ድማ ኣብ ጋዛ ልዕሊ 37551 ሰባት ከም ዝተቐትሉ ብሓማስ ማሕደር ሚኒስትር ጥዕና ይገልጽ። ክሳብ መወዳእታ ወርሒ ሚያዝያ ኣብ ዘሎ ግዜ ካብቶም ኣብቲ ኩናት ዝሞቱ እቶም 14680 ህጻናት ደቂ ኣንስትዮን ኣረጋውያንን ምዃኖምን ይሕበር ኣሎም። እምበኣርከስ ኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናዶና ብዚ ፍጸም። ሓደሽ ዜናታት ንምክትታል ሰብስክራይብ፣ ሸር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም